بدأ قلتم زوجي دفين زركت زلو እግዚአብሔር ባለ ሁሉ ይሞ ለዛ ዘውድ እዚኣ ዝትንኪያ ወይ ሰላም ተኸታተልቲ ሶል ሚዲያ ዘለኹም ሰላምኩም ይብዛሕ ሕቶም ሓደስ ሶል ሚዲያ ዝኾንኩም ሳብስክራይብ ከምኡኸና ኩሉ ንኽባፅሕ ሸር ላይክ ኣይትምቁ እንዳበልኩ ርሑስንያት በዓል ናጽነት ክቡራት ተኸታተልቲ ሶል ሚዲያ ደጋጊመ ኣብ ዘለኹም ሰላምኩም ይብዛሕ ናይ ኣያና ተጋዳላይ ባራኪዮ ብጣዕሚ ጽቡቕ ተኸይዳላ ከባቢ 44,000 ተዋፂሎ ተንተሓቲተን ዘለዋ ገንዘብ ከዓ 60,000 ዘውፃኹሞ ሚልዮናት ገይሩ ይተካልኩም ኣብ ተቐዳሚት ኮመንት ኣብ ኣኽበድፈልኩም እየ ቴሌፎን ደዊልኩም ናብ ቱርኪ ክሰዱ ትኽእሉ ኢኹም ብዝተኻእለ መጠን ግን ኣብታ ጎፋንድሚ ናብ ኩሉ ኤርትራዊ መታን ንኽባፅሕ እቲ ቃንዛ ናይ በዓል ባራኪዮ ቃንዛና እዩ ስለዚህ ነፍስ ወከፍ ኤርትራዊ ናብ ኩሉ ንኽባፅሕ ሸር ክብሎ በዚ ኣጋጣሚ ይላበወኩም كما يتخونوا ملا عالم تركوا إرتراويا أبزر لهم سلام كسانة داتمننا نلومي حونا رؤسهم باراكيو حونا أيانا كل نقرنا سنتابعنا رؤسهم باراكيو نهلخا حجي نداق ماي كزي كبيت كنفات كعنا وتسقم فتيرو نخلا يقزين هاجر تركي نتسينا تايباني فو كما يكون تاتيو زلو زيادة باراكيو بالصلنايمو باراكيو كما يكون تاتيو بزخون دحاني كانزا برتو كانزا لو زرايكم زلو ناي غانغرين تصليمو زلو اصابعتي حجتنا اصابعتي انت ريفتني لنا بزا استقص تجري حجي بمول انت اصابعت خا غانغرين غيره حجي برتو كانزا يزلن بساعتي بزخون زين انتايو أنا بزز تجبر لي حجز أمسكينه ونكوت أكلني مهنية العقم يسلزوني إذا حجز هراي كبرات تغطاتتي خمزي أب سكرين تريوزر لهم 40 سنستن شحن سنستميتن 14 تواتي له خباب 4 شح كلاتنا ناب كل الخبات صحة الشرك نملو اتدي سمعيو اجامو خجبر اتزيرا ايوخا ريو متان اجامو خجبر بستخالنا متن تاشرون على حجزيو زوت اهمو ميلانات جري تكالكم ايانا تقالالاي باراكيوخا اجوخا قانزاخو لحزب ايرترايو إيدا إيركا بمباركا زن تريفان زلوا ابزحات كربيزي خلال مغانا بزقات عامي خنحبر نفوتو سلازي التوم كي تحللكم ليتن معاكتن بسول ميديا نا كل نخباطع شير تغبروا زلخم شير غيرو خصو سديد لي اغاط امري ايو ايرا اخوون قني نداولكم تغبروا زلخم متحبار دغيمه بلب خمسكنكم يدلي نابت زقصد مدد مچم كبرات تخاتاتلت سول ميديا طعم زمن لسالو طعم زمن كا كابتن ابراهيمو زتعوتا عن تدرفي أبتشوفر كنتات سالساي ورار جيزي تذكروا يقوم كلتا من الاسيات أبتشوع جيزي أبعت مسكرم زدورفو درفتي أسماتهم تقصلي ناني زي أب نفس وكف لبي إرتراوي كرئيس إرتراوي زنبرت واناوي درفي قومها زي هاسس تذكروا دحر إلى خمرسوكم يمو እንቋዳ ሓንተ መደስካ ጆሲ 4 የሴፍ ተኽላይ ካብቶም ብዲሲፕሊን ብኩሉ ነገራቱ መቁሉል አካይዳ ዘለዎ ኣብ ስነጥበብ ኤርትራ ከዓ ብጣዕሚ ካብቶም ኣዝዩ ንጡፍ ኣብቲ ግዜ ዝነበረ መንእሰይ ከም ምዃኑ መጠን ኣበይ ዳ ጠፊ ኢልና ብዙሕ ግዜ ንዓይውን ሕቶ ይኾነልን እዩ ኣበይ ጠፊ ከምዚ ሎም ዓንት ክሪኤካ ብመኻለይ ኣነ ብጣዕሚ ኩሉ ኤርትራዊ ተሓጒስዩ ኣድያም ስዋሃቱ ከዓ ብጣዕሚ ብልቢ ከመስግነኪ ይፈቱ ተገዲስኪ ዓለም ሕተት ጌር ኩሉ ትዝሕለፎ ቀዳማይ ወራር ካልኣይ ወራር ሳልሳይ ወራር
أبان حيثات مثل خال إيرترا يسيف 4 إعلانه طعم كله التدرفتات وانت أزيد طعم قصلو برتع سلازي خبرات تخاتاتس تالينكي أبزا قدامي كومنتي أبا خبر فولكم تالينكي أبزا قدامي كومنت خبر فولكم واو 4 بتعم دس بالوالات تدرفي تقررو أبوت إيزور لكل نجرمه عدمت عنا نهبها أنت زمام زمام مساق كيفات تمام مساق محلار تمام أنت زمام زمام مساق منبر تمام مساق هيوت تمام ارتساونتكي كم كتر الشمونتي أطبعك سكي سقم زي شوزي كم حقيق ما ينغو حصابات ستي سومر تعدا سني صباز لقمتي بماي فقر كوينات لبيت جميتي بيبي النار أخوخي هنا في الوقت مويتي اتم تمكنو لعين عميتي النار أخوخي هنا في الوقت مويتي أنت زمام زمان ساعة مني سلم سلم دقمني دقم دقم تغفركي هو يبغى طعم ساعة مني سلم سلم دقمني حقوف دقم عيني عميتك تتححش كهلم يا طعم زمني من لسالو طعم زمني من لسالو سبقربك أيموتلو سلتي تانات يوتيوب أبتا قدامي كومنت أما أخبر فولكمي نفس وكف سابسكرايب جيرو أب كومنت تذكراتاتكم صحافلو كمون كابسول ميديا بمبال أب كومنت تصحفلو 4 حونا بتاعم تحوكسي يسيف تخلاي واو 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 بمنتاي درفي يزفلت نيرو بمنتاي درفي يزفلت نيرو أتجيزيتي نشيب كابرايمو زتعوت الدرف نيرا أبحث مسكرن بعلقاتكم من سواء نتحطو يا بتعم تحوس تنزيلنا تريكا بمقعنا يوسف 4 قصلو خاطر ازيوم ابواينا بحل في مرعى بسمرا يوسف 4 بخال كله بقى درجه هيدك اسكا تحدد هيدك اسكا تحدد يوسف 4 عند بالك ابي يالو تراديز دو ديدلو خريادي دلو باچو ديدلو جلدا تبعله مچم طعم جزي موت زمن كاي من لسالو بتعني قال بحثت كسمعنا يقول إفراغ أتحوي سدسيلني ثم دي سمعوها متان سمعي لي لذي زمن من لسالو جوسي علمت عنا نهبكا بتعمينا نخبرك مقلول من سي إرتراوي ختابا عنه نفس وقت تخطاتان سول ميديا سابسكرايب بمقبار سول ميديا يكون صحفلو تذكراتكم ود أحدكم ينيرو أو يعلن يربوز نجارات ني أحدوتات كابتن بتعني علمت عنا نحبو خيكم سمعوا ودعني سابرايز هاي نابتنا يلومي RSC كنكيد هو المنيستر وصا غديات أتو عثمان صالح أبز قربا معرفات ناب أمريكا خمرح مغانو إيرترا درو تي أمريكا أبلعلي إيرترا أميتاتو ويكا أمبيراتو لتعرت الجدا كتلعلو مغانا ميت خاميتي رويترز كانوت معكنا زينا نعلمون الزارب الله سلازي أتو عثمان صالح ناب أمريكا أبسلستو بدايات زتوتوري إيرترا مس أمريكا أبصبق مرددا أبصبق نقنيت قسقاس زخيل ترى داري لنا بزغانه اوكي من داقة عرب خريا من داقة حمص خريا يمو زمن تمديسيو لومي إيرتراونا الإيرترا زاتور بدأمنا إيرتراوي هاب إيرتراوي واتسكي بسدودو الأوانا يكونن كبور أتو عثمان صالح بس لعلو سبستانات إيرترا ناب أمريكا خمرح مخانو أبز قربا معفتا تيو سلمنتاينا قديمنا نقر لنا ثم نايبتسقلنا بحاصت ببروباغاندا نحنا تحدى الله جانبا ويكا مزلموته ركب يبلنا مزلموته ركب زبها يبلنا أبي أحمدس ناب إيرترا خيدس مس بريزيدنت سياسة فوق الراه هيتحاسبون
ከምዚልኩም ከማን ዜና ክሰርሑስ ኣይተሓፍሩ ስለዚ ሓሶት እዩ ክቡራት ተኸታተልቲ ኣብዚ okay Ethiopia Eritrean leaders expected to exchange visit diplomatic move Abiy Ahmed ናብ ኤርትራ ምብፃሕ ከካይዲ ገለ ዝበሃል ዘሎ ሓሶት ሚቲ ንሕና ምዝሞተ ስርዓት ወይ ከዓ ምዝሞተ መንግስቲ ምስ ሓደ ካሕዳም ምስ ሓደ ሰታይደም ምስ ሓደ ጨፍጫፊ ንህዝቡ ብድሮን ዝድብድብ ከምኡ ከዓ ኣብ ልዕሊ ኤርትራን ኤርትራውነትን ዓቕሚ ስኢኑ ወይ ከዓ እቲ ክገብሮ ዝኽእል ሰዓን ዓቕሚ ኩሉ ነገር ስለ ዝተረፈ ዳ እምበር ንሕና ንሓደ ተመን ኣብዚ ሕጂ እዋን ከመይ ጌርካ ርእሱ ቀጥቂጥካ ንኻልኦት እውን ንክቁጥቁጥዎ ትሕግዝ ዳ እምበር ንኸም በዓል ኣብይ ኣሕመድ ሂወት ሰኺዕኻ ፅባሕ ንጎ ገበል ኮይኖም መፅኦም ንክውሕጡኻ ምዚኣቶ ዋላ መፅሓፍ ቅዱስ ይኹን ቁርኣን ይኹን እውን ሚሒልካ ኣሚንካ ክትኣምኖም ስለ ዘይትኽእል ኣብዚ ማሕበራዊ ሚድያ ልሙዓንቲ ይግደፉ በቃ ኣብይ ኣሕመድ ምስ ኤርትራ ርክባት ድሮ ብኣሜሪካ ደረጃ ተጀሚሩሎ ኣሜሪካ ክትዓርቆም ንኤርትራን ገለ ዝበሃል ነገር ኣሜሪካ መጀመርታ ካብ ኢትዮጵያ ተስፋ ቆሪፀ ካብ ኢትዮጵያ ተስፋ ስለ ዝቆረፀት ኣብዚ ሕጂ እዋን ምስ ኤርትራ ኣብ ፅቡቅ ነጊረኩም ኣብ ሰለስተ ጉዳያት ተራዳዲእና ኣለና ልበይ ዝብኹም ማለት እዩ ኣብ ከለኹም ማለት እዩ ኣብኡ እንተሎ ድሓነይ ፅቡቅ ስምምዓት ጌራ ኣላ ኪኖቲ እገዳ ምልዓል ገለ ዝበሃል ነገራት ኪኖ ዝኸደይቲ ጉዳይ ዘሎ ንሕና ከም ኤርትራውያን ከዓ ኣብ ብህዝቡ ዝተፈልፈለ ከምኡውን በጀካ ነታ ኣዲስ ኣበባ ዳ እምበር ኣብዚ ሕጂ እዋን እታ ክልል ትግራይ ተዓቢ ካብ ኣብይ ኣሕመድ ዘመሓድራ ዘሎ ኢትዮጵያ እታ ክልል ኣምሓራ ፋኖ ይዓቢ ካብ ኣብይ ኣሕመድ ኦላ ይዓቢ ካብ ኣብይ ኣሕመድ እዚ ክሳብ ዝኾነ ንሕና ምስቶም ሓይልታት ኣብ ኢትዮጵያ ዘለዉ ህዝብታት ኢትዮጵያ ዳ ኢና ንራዳዳ ወይ ከዓ ንዛረብ ዳ እምበር ምስ ሓደ ዝሞተ ስርዓት ርክብ ከምዘይብሉ መንግስቲ ኤርትራ ሚእቲ ካብ ሚእቲ በዚ ኣጋጣሚ እዚ ዝወፅእ ዘሎ ውፅእ ሓሶት ምዃኑ ክንሕብረኩም ንፈቱ ሓራይ ኣብ ናይ ትማሊ መደብ ክቡራት ተኸታተልቲ ኣብይ ኣሕመድ ፍራንስ ንባሕሪ ደጊፋቶ ኣፍቂዳትና ዶ ገለ ዝበሃል ብዙሕ ነገራት ዘረባታት ሰሚዕኹም ነርኩም ገለ ሰባት ሕጂ ገለ ክብሉ ኣብ ኮመንቲ ኣብቲ ዘውረድክዎ ቪድዮ ፅሒፍኩም ነርኩም እሞ ስለዚ እዚኣ ትሪእዋ ዘለኹም ኣብዚኣ ረኣይዋ እሞ ኦኬ ቴንክ ዩ وأبت أركايب جيتكم ولا ذا فيديو تدليهم معون ببن أتصدر لكم خالي انتاي تريد لكم أبزي شعة الشح فيو حزب تقاطاتي الوري إيوه شعة الشح مالتي كنمي حد عمل 1 year ago like أنما عملت من بارو مالي هو تراخيبهم يرم يكم 4 سبعة زغون تراخيبهم يرم لا حجي قريبكم سلام صحابكم لا حجي كنا like المعامتي سلامنتاي راينكم زبلو زلو اندحر دايلنا دحزوون دچبطوون اتتصملو زبሃል አጸሊሎን ስለዘሎ እተሰዓት ብልጽግና በፕሮፓጋንዳ በአጀንዳ ይነብር ስለዘሎ ክቡር አቶ የማነ ገብረ መስቀል ሚኒስትር ዜናውን እዚ ባህር እናተባሃለ ዝግበር ዘሎ ፕሮፓጋንዳ በቃ ዓሪፍኩም ተቀመጡ እቲ ገመድ ጉዕዚ ይቅጽል እቶም መخلባት አይነብሑ ክብል ኣብ ትናይት ማሊ ኣብ ዝናይሎም ማዓንቱን ኣብ ገጻ ትዊተር ጽሒፉ ነይሩ እዚ ፕሮፓጋንዳ ኣብ ፕሮፓጋንዳ እዮም ተጸሚዶም በኸማዮም ዝውዕሉን ዝሓድሩ ዘሎ በአዮም ዝውዕሉን ዝሓድሩ ዘሎ ስለዚ እዚ አብይ አሕመድ ዘውጾ ቪዲዮውን ላይ ቀደም ምዃኑ በዚ ጋጣሙ ንሕብረኩም ፈቱ ክቡር ሚኒስትር ወፃኢ ጉዳያት አቶ ዑስማን ሳልሕ ናብ አሜሪካ ኣብ ዝቀረባ መዓልታት ምስ ላዕለዎ ሰብ ስልጣናት ከምርሕ ምዃኑ እቲ ዝወፀ ይሕብር ማለት እቲ ዜና ካለ ክቡራት ተኸታተልቲ ላይክ እንዳገበርኩም ኣብዚ አስምዑዎ እኛ ኃይል አለን ብለን የመጨረሻውን ጥይት ስላልተኮስን ነው እንጂ ከመሬት ልናጠፋው እንችላለን እናጠው አንዳንድ የትግስት እየወሰርን እንትን የምናደርገው የሽፍታ ቡድን ስለሚያሸንፈን አይደለም
የኛ መከላከያ ሰራዊት እዚህ ላለ ለመንደር ለሰፈር ጽንፈኛ አይደለም የተደራጀው። የአካባቢ ሰላም አስከባሪ ጠርገዋል መጥረግ ይችላል። አሁን ጠላት ወደ ጫካ እንዲገባ ከከተማ ወደ ገጠር እንዲወረወር የፖለቲካ የበላይነትም የለውም፣ የህዝባዊ ተቀባይነትም የለውም። ውስጡ እየፈረሰ ነው፣ ውስጡ እየተዳከመ ነው፣ ውስጡ እየተቦረቡ አንገታቸውን እናስደፋው። ደግሞ እዚህ ምርጫ ስለሆነ ሌት ቀን ብለን እናሳካዋለን። እዚ ትሪእዎ ዘለኹም ንከብዱ ኢሉ ዝነብር ካብ ላዕለዎት ሰበስልጣናት ናይ ብልፅግና ኮይኑ ንፋኖ ወላ ሓደ ክንፀራርጎም ኢና ክነጥፎም ኢና ዓቕሚ ዘለዎ ይኮነን። ንሕና በቲ ውሕድ ዓቕሚ ኢና ንዋግኦም ዘለና። ስለዚ ክንፀራርጎም ኢና ክነብሎም ኢና ገለ እንዳበለ ክፍክር ፀኒሑ ማለት እዩ። እዚ ከዓ ዳርጋ እቲ መቐነይ ዝበሃል ከኒና ኣሎ። ከመይ ጌርካ ንህዝቢ ኢትዮጵያ ተደብዝዞ ብሓሶት ማለት እዛ ቃል እዚኣ ፋኖ ከም ፋኖ ንኣብይ ኣሕመድ ኣብ ስልጣን ንክህሉ ዓብ ተራ ዝተፃወተ ልክዕ ከም መንግስቲ ኤርትራ ዝተጠልመ ትካል ፋኖ ምስ መንግስቲ ኤርትራ ዝተጠልመ ትካል ኦኬ ሕጂ ኣብ ድሕሪ ናይ ውዕል ፕሪቶርያ ባዕሉ ወፂ ማለት እዩ ብርሃኑ ጁላ ዝበሎ ዘረባ ነይሩ ክንለቃቅሞም ኢና ክንኣርዮም ኢና ፀገም ዘለዎ ይኮነን በቃ ምልቕቃም ኢና ዘለና ክብል ተዛሪቡ ነይሩ። ክንደይ ኮይኑ ኣሎ 3 ዓመት ገለ ኮይኑ ኣሎ ማለት እዚ ከዓ ሕጂ እንታይ ይብል ኣሎ ድሕሪ 3 ዓመት መፂ ልክዕ ከም ናይ በዓል ብርሃኑ ጁላ ዝበሎ ኣብቲ መጀመርታ ድሕሪ ናይ ፕሪቶርያ ኣብቲ ዝነበረ ናይ ፋኖ ዝጀመሩሉ እዋን ስምዕዎ ብርሃኑ ጁላ በአማራ ክልል የህዝቡን የመብት ጥያቄ ካባ በማድረግ ፍላጎቱን በኃይል ለማሳካት የተንቀሳቀሰው ኃይል ላይ እየተወሰደ ባለው እርምጃ አመርቂ ውጤት መመዝገቡን ገልጸዋል። የመከላከያ ሰራዊቱ ጥበብ በታከለበት ወታደራዊ እንቅስቃሴ ተከስተው የነበሩ የጸጥታ ችግሮችን እየቀረፈ መሆኑንም ነው የተናገሩት። የኢትዮጵያ መከላከያ ሰራዊት አማራ ክልል ሰሞኑን የተፈጠረውንና ሸኔ ቀደም ብሎ የፈጠረውን ችግር የማስተካከል ስራ ነው እየሰራ ነው ያለነው። ሁለቱም ስራ ደግሞ በጣም ጥሩ ሄዷል። ስጋት ወደማይሆን ደረጃ ወርዷል። የመለቃቅም ስራ እየተሰራ ነው። ንለቃቅሞ ሚና ደለና አጥፊና የሚና ክብል ኣብቲ ምጅማር ናይ ፋኖ ዝነበረሉ ግዜ ልክዕ ከምዚ ሕጂ ዝዛረባ ዘሎ ዝፍክራ ዘሎ ፈኪሩ ማለት እዩ ድሮ 3 ዓመት ኮይኑ ካብ ብርጌድ ሓሊፉ ናብ ክፍለ ሰራዊት ካብ ክፍለ ሰራዊት ሓሊፎም 80 ሚሊታዊት እቲ ክልል ኣምሓራ ዝበሃል ኣብ ኢድ ፋኖ ይኣትዩ ዘሎ። ስለዚ እዚ ናይ ብልፅግና ኣኸንዲ ብልፅግና ኢልና ንፅውዖ ከማን ናይ ሓሶት ፓርቲ ናይ ምትላል ፓርቲ ናይ ገንዘብ ናይ ልኹመኛ ናይ ሱሱዓት ናይ ነዳያት ምትእኽኻብ ካልእ ወላ ሓደ ዝሓስብ ርእሲ እውን ወይ ከዓ ቁም ነገር ዘለዎም ኣይኮኑን። ግን እዚ ኣጥፊና ይብል ኣሎ ሎማዓንቲ ፋኖ ብጣዕሚ ዋላ ትሬሳታት ክትሪኦ ከለካ ናይ ፌደራል ከም ሎማዓንቲ ዝወረዶ ስዕረት የለን። ከሪኦኩም የት ቪድዮን የሽፍታ ቡድን ስለሚያሸንፈን አይደለም። የኛ መከላከያ ሰራዊት እዚህ ላለ ለመንደር ለሰፈር ጽንፈኛ አይደለም የተደራጀው። የአካባቢ ሰላም አስከባሪ ጠርገዋል መጥረግ ይችላል። አሁን ጠላት ወደ ጫካ እንዲገባ ከከተማ ወደ ገጠር እንዲወረወር የፖለቲካ የበላይነትም የለውም፣ የህዝባዊ ተቀባይነትም የለውም። ውስጡ እየፈረሰ ነው፣ ውስጡ እየተዳከመ ነው፣ ውስጡ እየተቦረቡ አንገታቸውን እናስደፋው። ደግሞ እዚህ ምርጫ ስለሆነ ሌት ቀን ብለን እናሳካው ነው ማለት ነው። እኒህ የብልጽግና ታምር ጀግናዎች
يقريتا وتريساتات يابينس لزلوت نا يوتيوب حقون አለው ሬሳታት በጣም ተጸፍጥፉ ንምርአዩ በጣም ከቢዲው እዚ ኻት ስርዓት ብልጽግና ብዙኾዶ በቃ መንእሰይ ይሐልቅ ብዙኾዶ ኻት ሰራዊት ካይጠፍ ይህብ ይማረኽ ይባታተን ኣብ ዘለወሉ ሰዓትን እዋንን ከምዚ ዓይነት ፈኸራ ክትርኢ ከለኻ ካብ ስርዓት ብልጽግና ተጽብዮ ዘረባ ስለዝኾነ ኢሳያስ ችግሩን ያሉት ጋር ይሄንን አጀንዳ አነሳም በዋናነት የፈለገው ፋኖን የትግራይ ኃይሎችን እንደዚህም ሌሎችን አይርዳብኝ የሚል ነገር ነው የሚያቀርበውና እንደው አንተም እንደ ጌታቸው ትጋራለህ አብይና ኢሳያስ ጦርነት ውስጥ አይገቡም ብለ ድምዳሜ መስጠት ይችላል? አንደኛው መነሳት ያለበት ጦርነት ሁለቱ እንደሚገቡ አድርገን አናቀርም። ምክንያቱም ጦርነት ውስጥ ገባለው የሚለው አብይ ነው። ጦርነት ውስጥ ገባለው ብሎ ኢሳያስ ሲፎክር ሰምቼው አላውቅም። ኤርትራ ስትፎክር ሰምቻት አላውቅም። ስለዚህ አንደኛ ይሄን ማስተካከል አለብን ያለው ሁሉ የጦርነት አጀንዳ የሚያነሳው አብይና የኢትዮጵያ መንግስት ነው። የኢትዮጵያ መንግስት ጦርነት በኤርትራ ላይ ከፍቶ የኤርትራን መንግስት ጦርነት ውስጥ ይጨምረዋል ወይ? አይጨምረውም ነው። ለምን? ሰላማዊ በሆነ መንገድ ችግር ለመፍታት ስለሚፈልግ አይደለም። ቅድም ተናግሬ ያለው አቅም የለውም፣ ወታደር የለውም። እናውቃለን እኮ ወታደራዊ አቅሙ ምን እንደሚመስል፣ ሰራዊቱ ምን እንደሚመስል። ይሄን ብርሃኑ ጁላ የሚመሩት ሰራዊት ነው አሁን ኤርትራ ጋር ውጊያ ውስጥ የሚገባው። አገር ውስጥ ይሄን ሁሉ ቀውስ ተሸክሞ ኢኮኖሚው በዚህ ደረጃ በደቀቀበት ሰዓት ላይ ከጉራ በስተቀር ከድንፋታ በስተቀር አይሉ ለማዓንቲ ከምዚ ኣብ ናይ ጽምዶ ዝራኽሞ ማለት እዩ ካብቶም ቀንዲ ፖለቲከኛታት ነጠፍቲ ኣብ ማሕበራዊ ሚድያ ይኹን ኣብ ናይ ኢትዮጵያ ጽልዋ ዘሎ ኣዳልካቸው ጽገ ኣብ ናይ ጽምዶ ምስ ፕሮፌሰር ሓሰን ናብ ፖርት ሱዳን ለማዓንቲ ናይ ጽምዶ ውዒሎም ዝብሎ ዘሎ መጀመርታ ከነስተኻኽሎ ዘለና ኣዘራርባ ኤርትራን ኢትዮጵያን ናብ ኩናት ከኣትዋ ድየን ዝብል ዘረባ ክትገርፍዎ ክትክእሉ ኣለኩም። ብወገን ኢሳያስ ይኹን ብወገን መንግስቲ ኤርትራ ኩናት ክንውልዕ ኢና ንኣብይ ክንሃርም ኢና ንኢትዮጵያ ክነጥቅዕ ኢና ዝብል ዘረባታት የለን። እቲ ክሃርም እየ ክወርር እየ ዝብል ዘሎ ግን ኣብይ ኣሕመድ እዩ። እቲ ቃሉ ብከምዚ ክስተኻኸል ኣለዎ። ኪኑ ከዓ እዚ ዝማረኽ ወይ ከዓ እዚ ብበዓል ብርሃኑ ጁላ ድስልጥን ወይ ከዓ ዝደኸመ ሰራዊት ዝባታተን ሰራዊትስ ምስ ኤርትራ ክገጥም ኢልካ ምሕሳብ ማለት ኣብ ቀውሲ ክትኣቱ ኢትዮጵያ ተዘይኮይና ወደ ሓደ ዝገብርዎ ነገር የለን ይዝብለለ ንስማዕ እዩ። በሌላ መንገድ ተስማምተው ስለሚሆን አይደለም ጌታቸው እንደሚለው። ጌታቸው ዝም ብሎ ነው የሚያወራ ያለው። ጌታቸው ሁለቱ ተነጋግረው ይፈቱታል። ተነጋግረው ለመፍታት እኮ ገብቷል። ሁለት የሚታመኑ ፍጥረቶች መገኘት አለባቸው በሁለቱም በኩል። እንደ አብይ አይነት ውሸታም የለየለት ውሸታም እኮ ነው። በጣም ሰሞኑ ሪቴት እያደረገ የመጣ ነገር አለ ውሸታም የምልበት ምክንያት እና ማን እንደሆነ ምን እንደሆነ በዝርዝር የኤርትራ መንግስት ባወቀበት ሁኔታ ከእንዲህ አይነት ሰውዬ ጋራ ሁለተኛ ተመልሶ ወንበር ላይ ተቀምጦ ሰላማዊ በሆነ መንገድ ችግሮች እንዲፈቱ ወይ ሌላ ምናምን በሚል ተረትና ጨዋታ ውስጥ ይገባል የሚል እምነት የለኝም በምንም ማለት። ለ20 ስንት ዓመት እኮ ሰላምም ወይም ጦርነት የሌለው ሁኔታ ውስጥ እኮ ኢትዮጵያና ኤርትራ የተቀመጡት እኮ የመነጋገር እድል ምናምን ነገር እኮ በሌሎችም ሳይለመኑ ወይ ሁኔታ ይመቻች ሳይባል ቀርቶ አይደለም። መሰረታዊ የሆነ የመርህ ጥያቄ ኤርትራ ስላነሳ ነው። በአልጀርስ ስምምነት መሰረት የተወሰነው ውሳኔ ተግባራዊ ያለምንም ቅድመ ሁኔታ፣ ምክንያቱም ቅድመ ሁኔታ ያለውም ያ ውሳኔ ማስረከብ ነው የሚለው ያለው እና ባድመን ነው ደግሞ ሌላ አይደለም ያለው። ስዩም መስፍን ኢትዮጵያ አሸንፋለች ብሎ ውሸት የተናገረበትን ቦታ ፍርድ ቤቱ ለኤርትራ ነው የወሰነው። ያንን አስረክቡን፣ ያንን ሳታስረክቡን ሌላ አይነት ወሬ ከናንተ ጋር አናወራም እኮ መለስ 5 ቅድመ ሁኔታዎች ያስቀመጠ። ያንን ለማስመለስ ቅድመ ሁኔታዎቹን ተውና መጀመሪያ
هاي كمزي فيديو تريبو صنعوا مالتيو خاطر عبيتي بوليتيكينياتات ناي قرنا افريقيا አለው ዝባሃሉ ናይ ዩጋንዳ ናይ ኬንያ ከቦን ናይ ኢትዮጵያ ናይ ኤርትራ ናይ ሱዳን ዝሳተፉ ዘለው ናይ ክልል ትግራይ ናይ ክልል አምሓራው አለው በዓቢኡ ጽቡቅ ከይዳሉ ጽምዶ እንዳሰፈሐ ከይዱ እቲ ደሴት ሰላም ቀርና አፍሪካ ዝኾነሉ እዋን ሰዓትን እንዳተቃረበ ይዝመጽ ደሞ በጣም ደስ ደብል ጽቡቅ ስራሕ ክቅጽልካ አለው حراي كبرات تقاتلتي أبيتيوفورم تزعبي ميديانا إثيوبيا دارجا مزحت لو ما عندك قوابل لزوعالو قال يحوات حديثكم من يكم أبي إنبوكس أجد أساس لزغونة أتي كوميشن بوليس ناي تجراي كاب سلطان تعليم حكم كتعليم له الزقاء مس فيدرال ناي إثيوبيا ፖሊስ ወይ ከመንግስት ኢትዮጵያ በመተባበር ኣብ ትግራይ ክገብሩ ዝፈቀደ ናይ ጩውያ ናይ ዓፈና ከምኡውን ኣብ ልዕሊ ኤርትራውያን እቲ ናይ ገንዘብ ናይ ገለ ዝበሃል ነገራት ብዙሓት ሰባት ብከምዚታት ከብል ዝፀንሐ ዝሕመት ጥራሕ ዘይኮነስ ምስ በዓል ሓደዚ ሰራዊት ኤርትራ ኣሪጎም እዮም እቶም ሰበስልጣናት ገለ ኢሉ ዝዛረብ ሰብ ምስኣቶም ኮይኖም ዝሰርሑ ዝፀንሑ እዮም ትግራይ ዝወሰደቶ ስጉምቲ ለው ማለት ብጣዕሚ ደስ ዘብል ጽቡቅ ስራሕ እዩ እቲ ኮሚሽን ፖሊስ ናይ ፌደራል ዝነበረ ሓላፊ ናይ ትግራይ ካብ ስልጣኑ ኣባሪሮሞ ኣልዮም ኣለው ሚክ ትግራይ ተዛሪቡ ነይሩ ዝኾነ መልእኽቲ መንግስትና ሓሊፉ ኣሎ ትማል ዝሕለፍኩልኩም መልእኽቲ ያው ትግራይ ፖሊስ ኮሚሽን ገብረ ዴላ ልኡኽ ናይ ታደሰ ወረደ ልኡኽ ናይ ብልፅግና ኮይኑ ዘግልግል ዝፀንሐ ኣብ ሰዓት እዚ ንሱን ምክትልን ሙሉእ ተላዒሎም ኣለዉ ካብ ቦትኦም حيزي بدن بجيرو زمرح جيجنا أنبسا زخوني يحدقو أف فدرال بوليس أف وتعدراوي سلايا بزح اكسبيرينس زلوو عاقم زلوو عاقمن زحازي ودبح واحد زينا نحط نيرنا عاقمن زلوو أما رحنا بقدمي تمسا إيه مسهدو خويني السواء نعد زكالس أب قدمي تمسا ناولنا غص جبرنا ودمنا حوحات من قصة تجراي أو ساعة زيو سمعتنا الله يحدقوا تصبوا صرح يقبل الكا كورحاو أو قلنا لنا دياسبرا تجراي من إساي تجراي سراوي تجراي بوليس تجراي حزب تجراي بعويو ودمنا حوحات نايت أزها تجراي خبر سرعتنا سلام كون عدنا مس بوليس كميشن مرحينا أو ساعة زيو نسلف قال دمان أتو هو مس حاونا كور تقادلاي جيجنا يحدقو حراي يحدقو صفو ناي سراح غيزي خونلكا እንዳተመነና ከም ኤርትራውያን እቲ ዝግበር ዓፈና ጩውያ ገንዘብ ክፈሉ እንዳተባሃለ ዝግበር ኣብ ጉዳይ ዝካ ዓቲኩም ክሰርሕሉ ኤርትራዊ መስመር ካብ ዩጋንዳ እስከ አዲስ አበባ ካብ መቐለ ናብ ኤርትራ እንዳኣተው ክንደ ኤርትራዊ ምስ ህዝቢ ትግራይ ንምብኣስ ምስ ህዝቢ ትግራይ ኣካል ናይቲ ዝኸይድ ዘሎ ጽንተት ኣብ ልዕሊ ኤርትራውያን ካሕ ዘይኮነስ ተጋሩ ኣብዚ ጉዳይ እዚ ዓቲኩም ክሰርሕሉ ዘለኩም እዚ ዝግበር ዘሎ ነፍሲ ወከፍ ትግራዋይ ጽባሕንጎ እዚ ዝግበር ዘሎ ገንዘብ ክፈል ወይ ከዓ ጩውያ ድሓን ብዓቢኡ ምስ ሚክ ትግራይ ክንዘራረብ ኢና ኣብ ሶሻል ሚድያ ካብ ብዛዕባ እዚ ክንዘራረብ ንቐዳም ወይ ንሰንበት ክዕድመከ ጽቡቕ ስራሕ ብጣዕሚ ካብቲ ኣዝዩ ዝሕጎሰኒ ሎማዓንቲ እዩ እዚ ካብ ስልጣኑ ተኣልዩ ዘሎ እዚ ኦኬ እዚ ካብ ስልጣኑ ተኣልዩ ዘሎ እዚ ኣብ ካልእ ማሕበራዊ ሚድያ እሱ ዘይኮነ ስእሊ ሸር ክትብሉ ዝወዓልኩም እቲ ሓቀኛ ስእሊ እዚ ካብ ስልጣኑ ተኣልዩ ዘሎ ግን ንኣፍልጦ ዝኣክል እዚ እዩ ሓራይ ክቡራት ተኸታተልቲ ሶሻል ሚድያ ደጋጊመ ኣብዘ ዘለኹም ሰላምኩም ይብዛሕ ናይ ባራኪዮ ብዝተኻእለና መጠን ኢድካ ንበል ናይ ዩኤስኤፍ 40 ከዓ ኣብታ ቀዳመይቲ ኮመንት ኣብ ኣኽገድፈልኩም እየ ሳብስክራይብ ብምግባር ሞራል ሃብዎ ኣበራትዕዎ ይቐኒየለይ ታይጓኒፎ ከመይ ኩነታት እዩ ዘሎ ዝያዳ ባራኪዮ ገልጸልና እሞ ባራኪዮ ከመይ ኩነታት ኣለ بزخون دحاني كانزا برتو كانزا لو زرايكم زلو ناي غانغرين تصليمو زلو اصابعتي حيتنا اصابعتي انت ريفت نيرنا ذا استوص تجري
حجي بمول أنت ناس أبعد خاقان قرنقرين حجي برتقان زي زلنا بساعتي وزغونا زين انتايو أنا بزبزز تقبر لي حجز أمسكينا ونكوت أكلني مخنيات العقمة يسلزغوني إذا حجز سالسترخ بخانة تقدم شجر سجرنا الجهات الشجر كوانا سلزي فلي دقيم كل نجار كله صنحة عيانا باراكيو كل قناع أخينو نفزبو أمينو كل نجار بسنة باب كل نجار كجر قد صنيه كلايك زي خمزي لون مسو كمان نعنا خمسة بتعمي عسل بدنا يزلو كابزي حكمنا الحاشة خناتات جيرو نسمرا كيدو أبو الحاشة خناتات كل نجار تبوق خنور لا تتبنا عندبت نيمونيا يدو جميرو بؤمن تركا هوسبيتال مساعته وخا تتخبل النجار عندبت ستروك أقواني ستروك زي فرق نفسه تجمع يبغونه وملو لميسو ينيرو مالتي بتعري إرتراويان حكايم عملوا إرتراز ركبوا إذا كل نجار تقالي سمكا نتيجة صنع ناي بارالايز ناي مخا نجار تبوكها محيش وخي إلهم تزعبي تجمعن حجي نابز ممتيو أب تجمعت أجرو بمخنيات غانغرين ذا سعبو ساب تحت وركو تقاريته حجي خا يماني تأجرو أبتلع أبكميت جميرو لو تناي غانغرين تناي إنفكشن مالتي بروبلم حجي إذا سأجمع الزخارف تعب قلتوفن جزية زي هبل سلازي كمزيلو حونا باراكيو عيانا باراكيو خبريو كل نجار نقولاتنا تنكافي أنا ومجلة نسمعي بتعمي تنكافي مو تتباهي لو مو زلو نتي إجري نتنزلو أخ ورطة مالتي اللي كان لعل غيديبكا كوكات أتصروا من أنتيو سلازي تركي بكل نجار تي فاينانشال بحكمنا من قدي هاي يزخيد زلو بالعل بتعمل عليه زلو مو سلازي بستخاء لكم مثلا كم كله جزء جمرتا وصينا زغبركم متأمر زخونا خم إرتراويان جلسنا أي ودأنا أبزوت أنا كله جزء أحفيركمنا أي تفلطون مشاب زغلو تجبروا نجر جابير أملاخ عبي يهابكم نابلكم حجي خال أي جزء خدمة تخلنا تسمع الناس كفتا نتزلكم نابرات قاليسكم كل نجر تسيركم نخال أي جزء تشجرنا لنا متسيناكم تنزيلكم تحبوزنا بمهلاكم بجابير أملاخ رخبوا نتابو بجد قلتم زوجي دفين زركة جد እግዚአብሔር ባለ ሁሉ ይሞ ለዛ ዘውድ እዚኣ ትንኪያ ወይ